እዞም ቆልዑ እዚኦም ሰረቕቲ እዮም። በዞም ቆልዑ ምኽንያት ገናሕቲ መኪና ብምሸት በዛ ይኸዱን። ምኽንያቱ እዞም ቆልዑት መንገዲ መኪና ይዓጽዎም እሞ እቶም ገናሕቲ ድማ እዚኦም ኣናእሽቲ ህፃናት እዮም ጠሚዎም እዩ ዝኸውን ኢሎም ኣብ ዝወርዱሉ ሰዓት መኪንኦም ካልእ ዘለዎም ንብረትን ኩሉ ይሰርቕዎም። ካብኡ ድማ ናይዞም ቆልዑ ህይወት በዚ መልክዑ ዝቕጽል ከም ዝለመድዎ ክንሰርቕ ኢና ነዚ ማስር ናይ ኤምኤምኤ ፋይተር ዝኾነ ሕማቕ ሰብ ካብ ዝረኽቡ ሰዓት እዩ። ኣብቲ ሰዓት እዚ ሰብኣይ ኣነ ከዕብዮም እየ ኣነ እውን ክምግቦም እየ ብምባል ናብ ገዛ ወሲድዎም ነይሩ እዩ። ኮይኑ ግና ናብ ገዛ ዝወስዶም ንከብልዖም ወይ ድማ ንዕኦም ንኽጠቕሞም ዘይኮነስ ንባዕሉ ምስጢራዊ ዕላማ እዩ። ሎሚ ኔቨር ሰይ ኔቨር ዝተባህለ ተሓጻር ፊልሚ ሒዘልኩም መፂእ ኣለኹ። እቲ ፊልሚ ከም እትፈትዎ ድማ ስለ ዘይጠራጠር ላይክ ነዛ ቻናል ድማ ሰብስክራይብ ከይትርስዑ። እቲ ፊልም እንትጅምር ቴንግ ሁይ ዝተባህለ ናይ ቀደም ኤምኤምኤ ፋይተር ብምርኣይ እዩ። እዚ ሰብ ኣብ ኤስያ ዝርከብ ናይ ኤምኤምኤ ፋይት ውሽጢ ዝኽእሎ ሰብ ኣይነበረ። ኣብዚ ሕጂ ዕድምኡ 43 እንትኸውን ነቲ ፋይት ድማ ዘቋረጾ ነታ ስልጣኒኡ ብምህራሙ ምኽንያት እቲ ኮሚቴ ሰጊግዎ እዩ። ካብኡ ድማ ቴንግ ሕጂ ስቑኢሉ ኮፍ ካብ ዝብል ናይ ሕፃ ቢዝነስ ዝኸፈተ እንትትኾን ሕፃ ናብ ሰባት እንዳብፅሐ ገንዘብ እንዳሰርሐ ይርከብ። ሓደ መዓልቲ ድማ ቴንግ ብምሸት ንብሕቱ ኣብ ዝጓዓዘሉ ሰዓት እቲ መንገዲ ብእምኒ ተዓፅዩ እዩ። ከም ዝፍለጥ ድማ ነቲ መንገዲ ዝዓፀዎ ሰረቕቲ እዮም። ቴንግ ድማ ኣብ ናይ ቀደም ህይወቱ ፋይተር ስለ ዝነበረ ንግጥም ካብ መኪኑ ይወርድ። ኣብዚ ሰዓት ድማ ሓደ ምሽኪን ቆልዓ ይመጽእ እሞ ኣብ ቅድሚት ኮይኑ እንተዘናግዑ ካልኦት ቆልዑ ድማ ርእሱ ብእምኒ ሃሪሞም ባዕሉ ክስሕት ገይሮሞ እዮም። መሬትና እንትቕየሩ እውን ቴንግ ንባዕሉ ኣብ ሆስፒታል ይረኽቦ። እቶም ቆልዑ ድማ ዘለዎ ኩሉ ሰሪቖሞ እዮም። ነዚ ድማ ዝነግረና ፌንግ ዝበሃል ዓድኩ እንትኾን ሕጂ ድማ ኣብ ከቢድ ክሳራ ከም ዝርከብ ነጊርዎ እዩ። ኣነ እውን ደሞዝ ካብ ዘይተኸፍለኒ 6 ወርሒ ሓሊፍኒ በዚ ኩነታት ሓቢርና ክንሰርሕ ኣይንኽእልን ኢና ናይ ምኽፋል ዓቕሚ እንትህልወካ ሓቢርና ክንሰርሕ ንኽእል ኢና ብምባል ገዲፍዎ ይኸይድ። መሬትና እንትቕየር ቴንግ ናብ ናይ ቀደም ዓድኩ ዝኾነ ናብ ጂንግፋ ይኸይድ። ንጂንግፋ ድማ ንዝገጠሞ ስርቂ ንናይ ሕፃ ክሳራ ብምንጋር ገንዘብ ንኸለቆ እንዳሓተቶ እዩ። ንጂንግፋ ገንዘብ ንምልቃሕ ምንም ፀገም የብሉን። እንተኾነ ግን ነዚ ናይ ሕፃ ስራሕ ገንዘብ ኣየልቅሐካን ናይ ማርሻል ኣርት መሰልጠኒ ትኸፍተውንካ ብርግፅ ንሱ ውፅኢታዊ ስለ ዝገብረካ ሽዑ ከለቃሕካ ይኽእል እየ ይብሎ። ብርግፅ እውን ጂንግፋ ዝተዛረቦ ሓሳብ ትኽክል እንትኾን ኣብዚ ሰዓት መሰልጠኒ ዘለዎም ሰባት ኩሎም ሃፋትም እዮም። ካብኡ ድማ ቴንግ መዋዓውዒ ስለ ዝተጠቐመ ደቂ ሃፋትም ናብኡ ንክስልጡን ይመፁ። እንተኾነ ግን ነቶም ቆልዑ ገና እንትሪኦም ፈዛዛት እዮም። ናይዚኦም መሓዙት መንገዲ ብምዕፃው ሰባት እንዳሰርቁ ኣብ ዘለወሉ ሰዓት ነዞም ሃካያት ህፃናት ኣየስልጥን ብምባል ናብዞም ዝሰርቁ ቆልዑ ንክረኽቦም ይኸይድ። እቶም ቆልዑ እውን ከም ዝለመድዎ ነታ መንገዲ ዓፂዎም ንምስራቅ ድልዋት እዮም ነይሮም። እንተኾነ ግን ንቴንግ ቀዲሞም ተዳልዮም ስለ ዝኸዱ ነቶም 8 ቆልዑ ሒዘሞም ይመፁ። ነቶም ቆልዑ ድማ ማርሻል ኣርት ስልጡን ኢኹም ተበልዕዎን ሰትይዎም ክበብኩም እየ እትድቅስሉ ድማ ኣብ ናተይ ገዛ ይኸውን እዩ ካብ ሕጂ ግን ምስራቅ ዝበሃል ነገር የለን ብምባል ነጊርዎም እዩ። ኣብዚ ሰዓት ካብቶም ቆልዑ ማእኸል ማሆ ዝተባሃለ ቆልዓ ምንባብን መፅሓፍን ኣይንኽእልን እንተኽኢልካ ንሱ እውን ኣምህርና ብምባል ከም ሓሳብ ይቕርበሉ። ቴንግ ድማ ንዓኣቶም ዘምፅኦም ንከምህሮምን ንክንከባኸቦምን ከይኾነስ ገንዘብ ንክሰርሕሎም ስለ ዝኾነ ናይቲ ቆልዓቶ ብስቕታ ይሓልፎ። ናይ ቴንግ ሓሳብ ከምዚ እዩ። ነዞም ቆልዑ ብምጥቃም ናይ ሓሶት ፋይት ንሰባት የርኢ። ነቲ ፋይት ክሪኡ ዝኣተዉ ሰባት ድማ ሕድሕዶም ገንዘብ ስለ ዝኸፍሉ በዞም ቆልዑ ተጠቂሙ ገንዘብ ምስራሕ ይኽእል ማለት እዩ። ብኻሊእ ገጽ ዒላምኡ ዘይተረድኦም ቆልዑ ኣብዚ ዝመስል ፍርናሽ ብምድቃሶም ንባዕሎም ከም ዕድለኛታት እንዳቆፅሩ እዮም። እዚ ኩሉ ዓመታት ዝድቅስሉ ዝነበሩ ጎኖም ኣብዚ ሕሞም ቦታ ስለ ዝነበረ ኣብዚ ንምቕማጥ ድማ ይምነዩ። ድሕሪ ዝተወሰኑ ሰሙናት ድማ ቴንግ ነቶም ቆልዑ ዝተወሰነ ፋይት የምህሮም። ሓሳቡ ድማ ንችንግፉ ነጊሩ ገንዘብ ንኽረክብ ስለ ዝደልየ ናብ ችንግፉ ይድውል። እንተኾነ ግን ችንግፉ ስልኩ ኣይልዕልን። ኣብዚ ሕጂ እዋን ችንግፉ ብዝሰርሖ ገበን ምኽንያት ኣብ ቤት ማእሰርቲ እዩ ዝርከብ። ቴንግ ድማ ዓርኩ ኣብ ቤት ማእሰርቲ ከም ዘሎ ምስ ሰምዐ ናብኡ ብምዃድ ገንዘብ ሓቲትዎ ነይሩ እዩ። እንተኾነ ግን ቺንግ ሕጂ ምንም ዓይነት ናይ ገንዘብ መሃብ ድሌት ዘይብሉ እንትኸውን ነቶም ቆልዑ ድማ ንክብትኖም ነጊርዎ እዩ። ምርኢትና እንትቕይር ተስፋ ዝቆረፀ ቴንግ ናብቶም ቆልዑ ይኸይድ እሞ ነቶም ቆልዑ ድማ ካብ ሕጂ ንድሓር ማርሻል ኣርት ዝበሃል ነገር የለን ካብዚ ተበተኑ እዚ ጉጅለ ፈሪሱ እዩ ብምባል ይነግሮም። እንተኾነ ግን እቶም ቆልዑ ንኽኸዱ ፈቃደኛ ኣይኾኑን።
ካብ ማእኸል ሓደ ድማ ስሙዝ ዝተባህለ ቆልዓ ምስኡ ንክነብሩ ክልሙኖ ይጅምር ንባዕሉ ናይ ገንዘብ ሕፅረት ክዕብሮ ዝበለ ቴንግ ድማ ነቶም ቆልዑ ብሕርቃን ብእምኒ እንዳሃረሞም ካብቲ ቦታ ንክኸዱ ይገብሮም ምርኢትና እንትቕይር ቴንግን ፌንግን ኣብ ገዛ ይርከቡ ሓደ ናይ ጽዕነት መኪና ድማ ናቦም ዝመፀ እንትኸውን እዞም ቆልዑ ደጊሞም ናብ ስርቂ ምምላሶም ይነግርዎም እቶም ቆልዑ ድማ ናይ ቤተሰብና መነባብሮ ክትርኢ እንተደሊኻ መፂኻ ክትርኢ ትኽእል ኢኻ ንሕና ምሳኻ ዘሎ መነባብሮ ትምህርትን ፈቲዩናዮን ኢና ካብኣኻ ክንርሕቕ ኣይንደልን ብምባል ይነግርዎ እቶም ቆልዑ ናብዚ ሒዝዎም ዝመፀ ገናሒ መኪና ድማ ንቴንግ ባዕሉ ንክስሕት ገይሩ ምስ ሃረሙ ናብ መኪና ይፅዕኖ ሕጂ ዝኹሉ ዝገብርዎ ዘለዉ ናይ ቤተሰብ መነባብሮ ክሪኦ ብምግባር ንክርሕርሐሎም ብምባል እዩ ከም ዝሓሰብዎ ድማ ቴንግ ናብ ቤተሰቡ መፅኡ እዩ ካብቶም ቆልዑ ማእኸል ድማ ናብ ናይ ሱም ገዛ ዝኸድ እንትኸውን ናይ ሱም ዓባይ ሓፍቱ ይሪኣ በዚ ሕዚ መልክዑ ግን እዛ ሰበይቲ ሓላፍነት እንተሃለዋ እኳ ካብ ሕቑኣ ንታሕቲ ዘሎ ሰውነታ ምስራሕ ስለ ዘይኽእል ንባዕላ እውን ኣብ ስቓያ ትርከብ ነቴንግ እውን ሓዋ ሰሪቕዎ ክኾን ከም ዝኽእል ስለ ዝገመተት ዝሰረቕካ ገንዘብ ኩሉ እምልሰልካ ብምባል ቃል ተኣትወሉ ቴንግ ድማ እታ ቆልዓ ዘለትሉ ኩነታት ምስ ረኣየ ነቶም ቆልዑ ገዲፎም ክኸይድ ስለ ዘይደለየ ንዓ እውን ዝተወሰነ ገንዘብ ሂዋ ይወፅእ ካብኡ ድማ ንሕድሕድ ቆልዑ ፎርማት ዳልዩ ኣብዚ ብነፃ ይበልዑ ይነብሩ ኮይኑ ግና ምስራቅ ዝበሃል ነገር ከም ዘየላ ሰማሚዑ ይፍርሞም ካብኡ ድማ ኣብ ሓደ ባር ናብ ዝርከብ ናይ ቀደም ዓርኩም ብምዃድ ኣብዚ ዝተወሰነ ምርኢት እንተርእዩ ጽቡቕ ከም ዝኾነ ይነግሮ ምሳየ ዝልጥኑ ዝተወሰኑ ቆልዑ ኣለዉ እቶም ዝዘናግዑ ሰባት ፋይት እንተሪኦም ኣብ ዝገዛእነ ምጽናሕን መሰናይ ምውሳኽ ዕደሎም ልዕሉ እዩ ሓቢርና እንተሰሪሕና ኣትረፍቲ ክንኾን ኢና ብምባል ንናይ ቀደም ዓርኩ ይእምኖ ካብኡ ድማ ቴንግ ኣብቶም ቆልዑ ምስ ተመለሰ ከመይ ክገጥሙ ከም ዘለዎም ቅድሚ ሕጂ ዝተኻየዱ ግጥማት የርእዮም እዚኣቶም ፕሮፌሽናል ናይ ኤምኤምኤ ፋይተር እዮም ንስኻትኩም ከምኡ ኣይኮንኩምን እንትገጥሙ ከምቶም ዝገጥሙ ዘለዉ ሰባት ትምስሉ ዓርሲ ብዓርሶም ብሓይሊ ክትዋቕዑ የብልኩምን ብምባል ንኣብነት ማሁን ስሙን ተሲኦም ንክበኣሱ ይገብሮም ማሁን ስሙን ብናይ ቴንግ ትእዛዝ መስርት ተሲኦም ንምርኣይ ፈቲኖም እዮም እንተኾነ ግን ንሳቶም የምስሉ ከም ዘለዉ ስለ ዝተፈለጦም ከመይ ክበኣሱ ከም ዘለዎም ሓደ ቆልዓ ኣውፂኡ የሪኦም እቲ ትሰድዎ ወቅዒት ኣብ ልዕሊ መባእስቶም ክዓርፍ ኣለዎ ዓርኮም ግን ንከይጉዳእ ከመይ ክበኣሱ ከም ዘለዎም ኣርእዎም እዩ ምርኢትና እንትቕየር እቶም ቆልዑ ናይ ፈለማ ምርኢቶም ንምርኣይ ናብቲ እንዳባር ይኣትዉ ንግጥም ዝተመረፁ ድማ ማሁን ስሙን እዮም ኮይኑ ግን ኣብቲ እንዳ መስተ ዘለዉ ሰባት እቶም ቆልዑ የምስሉ ከም ዘለዉ ስለ ዝፈለጥዎም ናይ ብሓቂ ንክጋጠሙ ክነግርዎም ይጅምሩ ነዚ ሰምዑ ማሁን ስሙን ኢዶምን እግሮም እስካዕ ዝሰባበሩ ዓርሲ ብዓርሶም ይጋጠሙ እስካዕ ሕጂ ዘሎ ናይቲ ፊልምና ፓርቲ ደስ ይብል ካብ ሕጂ ንዳሕር ዘሎ ፊልምና ድማ ኣዝዩ ሰሓቢ ከም ዝኸውን ርግፀኛ እየ ስለዚ ፊልምና ተሳሒብኩም ላይክ ምግባር ከይትርስዑ ሕጂ ላይክ ግበሩ ሰብስክራይብ ዘይገበርኩም እውን ከምኡ ግበሩ ሕጂ ምርኢትና እንትቕየር ማሁን ስሙን እግሮም እንዳተደረዙ ይርከቡ ኣብዚ ሕጂ ሰዓት ድማ ስሙ ካብ ምምሳል ናይ ብሓቂ ፋይተር ምዃን ከም ዝደሊ ወሲኹውን ሻምፒዮን ኮይኑ ንሓፍቱ ኣብ ዓለም ሙሉእ ከዝራ ከም ዝደሊ ይናገር ምርኢትና እንትቕየር እቶም ቆልዑ ኣብ ናይ ፈለማ ፋይቶም ብዙሕ ገንዘብ ስለ ዝረኸቡ ንባዕሎም መሳርሕታቶም ገዚኦም እዮም ካብኡ ድማ ኩሉ ግዜ ዝጋጠሙ ማሁን ስሙን ንኸይኾኑ ካልኦት ቆልዑ እውን እንዳተለማመዱ ይርከቡ ካብኡ ድማ ከምዚ እንዳበሉ ካብቲ ባር ዝረኽብዎ ገንዘብን ናይ ግጥም ሰዓቶም እንዳወሰኸ ይመጽእ ሰባት እውን ግጥም ክህሊ ከሎ ብዙሓት ዝመፁ እንትኾኑ እቲ ግጥም እውን ይፍቶ ሓደ መዓልቲ ማሁን ስሙን እንዳገጠሙ እንዳሃለው ዓዋሉ ናብ ትሪንግ ይኣትዉ እቲ ግጥምኩም ናይ ሓሰት ምዃኑ ንፈልጥ ኢና ነዞም ዓያሹ ሰከራማት ከትሽውድዎም ትኽእሉ ኢኹም ንዓና ግን ማንም ክሽውደና ኣይኽእልን ብምባል ንኽልቲኦም ቆልዑ የቕጥቕጥዎም ብኻልእ ገጽ ቴንግ ንዝህረሙ ዘለዉ ቆልዑ ንምድሓን ምስቶም ሰባት እንዳተባእሰ እዩ ነይሩ እንተኾነ ግን ናይቶም ዓዋሉ ጉጅለ ቁጥሮም ወሲኹ ኣብ ዝመፀሉ ሰዓት ፌንግ ንባዕሉ መስዋእቲ ብምኽፋል ነንቴንግ ንከምልጡ ሓጊዝዎም እዩ ኣብዚ ሰዓት ስሙ ማኡን ቴንግን ዘምለጡ እንትኾኑ ፌንግን እቶም ዓዋሉ ግን ተታሒዞም ናብ ቤት ማእሰርቲ ተኣትዮም እዮም ቴንግ ድማ ናብ ባዕሉ መስዋእቲ ገይሩ ዝተኣሰረ ናብ ፌንግ ብምኻድ ፋይላቱ ኣኻኺቡ ኣብ ቀረባ ከም ዘውፅኦ ቃል ይኣትወሉ በዚ ሕዚ መልክዑ ግን ኣብቲ ባር ዝግበር ግጥማት ካብ ሕጂ ንዳሕር ክቕፅል ኣይኽእልን ምኽንያቱ እቶም ዓዋሉ እቲ ግጥም ናይ ሓሶት ምንባሩ ንኹሉ ሰብ ስለ ዝነገሩ እቶም ሰባት ድማ ነቲ ግጥም ከፍ ኢሎም ክርእዩ ከም ዘይኽእሉ ተናጊሮም እዮም ዋላ እኳ ንምርኣይ ዝደልዩ ሰባት እንተሃለዉ
ኣለዉ ፖሊሳት ኣብቲ ቦታ ግጥም ከም ዝነበረ ስለ ዝፈለጡ ብናይ ጉልበት ምዝመዛ ኩሎም ክእሰሩ ይኽእሉ እዮም። እዚ ምኽንያት ተደራሪቡ ድማ ነቲ ግጥም ደው ንክብል ምኽንያት ኮይኑዎ እዩ። ምርኢትና እንትቕየር ቴንግ ናብ ኣዲኡ ገዛ ይመጽእ። ኣዲኡ ካብ እርጋና ዝተለዓለ ወዳ ናብ ገዛ እንተመጸ እኳ ግን ክትዝክሮ ኣይከኣለትን። ብኻሊእ ገጽ ድማ ቴንግ ንኣዲኡ እውን ትሪኣ ዝዝክሮ ዓብዪ ሕማም ኣለዎ። ቅድሚ 10 ዓመታት መበራታት መድሓኒት ወሲድካ ኢኻ ብምባል ናብ ክሲ ቀሪቡ ነይሩ እዩ። ኣዲኡ ድማ ወዳ ከምዚ ዓይነት ነገር ከም ዘይገብር እርግጠኛ ስለ ዝነበረት ንኽከራኸር ትልሙነ ነበረት። ኮይኑ ግና እቲ ነገር ናብ ቴንግ ዘጣበቐሉ ናይ ባዕሉ መሰልጠኒ ስለ ዝነበረ ካብ ምክርኻርን የቕሬታ ምሕታትን ንላዕሊ ነቲ መሰልጠኒኡ ስለ ዝሃረሙ ካብ ግጥማት ይእለይ። ካብኡ ንዳሓር ድማ ንሱ ኣብ ቤት ማእሰርቲ ኮይኑ እንትሳቀ ኣዲኡ እውን ኣብ ደገ ትሳቀይ ነበረት። ካብኡ ድማ ቅድሚ 10 ዓመታት ዝነበረ ሙሉእ ህይወቱ ንክበላሹ ምኽንያት ይኸውን። ኣብዚ ሕጂ እዋን ድማ ቴንግ ነዚ ምስ ዘከረ ነዞም ቆልዑ ንገንዘብ ካብ መጥቕሚ ምግባር ብላዕሊ ናይ ብሓቂ ኣሰልጢኑ ናይ ሓቂ ፋይተራት ንኽኾኑ ንዝሓለፈ ህይወት ንምኽሓስ ይውስን። ካብኡ ድማ ፊልምና ድሕሪዚ ናብ 10 ዓመታት ተሳግረና ካብዚ ሕጂ ሰዓት ማሁን ስሙን ፕሮፌሽናላት ፋይተር ዝኾኑ እንትኾኑ ካብ ካሊእ ሃገር እውን ካብ ግጥም እንዳመፁ ይርከቡ። ካብ ጎደና ኣልዒሉ ናብዚ ንዘብፅሖም ንቴንግ ኣብቲ ሃገር ዝነበሮም ግጥምን ኮታስ ኩሉ ነገር እንዳነገርዎ ንሪኦም። ብኻሊእ ገጽ ማሁን ስሙን ብምኽንያት ቴንግ ካብ ጎደና ተሲኦም ፕሮፌሽናላት ፋይተር ምዃኖም ኣብ ሙሉእ ሃገር ይስማዕ። ካብኡ ድማ ንዝሰምዑ ድኻታት ደቆም መፂኦም ኣሰልጥነና ምባሎም ኣይቀረየን። ቴንግ ድማ ድኻታት እዮም ቤተሰቦም ከኽፍሉ ኣይክእሉ ንከይበለ ንኩሎም ቆልዑ ብነፃ ከሰልጥኖም ይጅምር። ዘምህሮም ዘሎ ድማ ስፖርት ጥራሕ ከይኾነስ ንህይወቶም ዝጠቅም መምህር ቆፂሩ እንዳምህሮም ይርከብ። ብምቕፃል እውን ቴንግ እዞም ቆልዑ ዝሓሸ ትምህርቲ የድልዮም እዩ ብምባል ሓደ ናይ ግሊ ትምህርቲ ቤት ብነፃ ንከምህሮም ነቲ ርእሰ መምህር እንዳለመኖ ይርከብ። እቲ ርእሰ መምህር ግን ዝኾነ ተምሃሪ ብነፃ ከም ዘየምህሩ ብምንጋር እንተነኣሰ ናይ መምዝገቢ ክኸፍል ከም ዘለዎ ይነግሮ። ቴንግ ድማ ናይ መምዝገቢ ገንዘብ ካበይ ከም ዘምፅእ እንዳሓሰበ ናብ መሰልጠኒ ኣብ ዝምለሰሉ ሰዓት ስሙ ንብሕቱ እንዳሰልጠነ እዩ ነይሩ። ቴንግ ድማ ካብ ዝረኣየ ሰዓት ጀሚሩ ጎበዝ ፋይተር ከም ዝኸውን ይፈልጥ ከም ዝነበረ ይነግሮ። ኣነ ኸይድካ ከም እትዕወት ናይ ወርቂ መዳልያ ከም እተምፅእን ሓፍትኻ እውን ኣብ ዓለም ከም እትዝራ ይኣምነልካ እየ። ንስኻ እውን ንባዕልኻ ክትኣምን ኣለካ ብምባል ዝተወሰነ ልምምድ ምስኡ ሓቢሮም ይሰርሑ። ንፅባሒቱ ድማ ማሁን ስሙን ሓዊሱ ካልኦት ተምሃሮ እውን እንዳሰልጠኑ ይርከቡ። ቅድሚ ዓመታት ማሁን ስሙን እንትጋጠሙ ዘርኢ ቪድዮ ሕጂ ዓበይቲ እንትኾኑ ቫይራል ይወፅእ። ካብኡ ድማ እዞም ቆልዑ ካብ ቁልዕነቶም ጀሚሮም ጉልበቶም እንዳተመዝመዙ እዮም ነይሮም። ናይ ሻምፒዮን ግጥም ድማ ምሳኻ ኮይኖም ክወስዱ ኣይኽእሉም ብምባል ካብቲ ግጥም ይኣልይዎም። ቴንግ ድማ ነቲ ነገር ንምስትኽኻል ዘለዎ ምርጫ እቶም ቆልዑ ብኻሊእ ክስልጡን ምግባር እዩ። ኣብታ ከተማ ናብ ዝርከብ ሓደ ዓብይ ጅም ዝኸደ ነቲ ኣሰልጣኒ ነቶም ቆልዑ ብሓደራ ወሲዱ ንከሰልጥኖም ይህቦ። እቲ ሰብኣይ ድማ ብዙሕ ከይደኸመ በዞም ቆልዑ ዓብይ ሽም ስለ ዝረክብ ነቶም ቆልዑ ንምስልጣን ይሰማማዕ። ሕጂ ነዞም ቆልዑ ዘሰልጥኖም ሰብ ስለ ዝተረኸበ ቀፃሊ ስራሕ ነቶም ቆልዑ ምእማን ስለ ዝኾነ ቴንግ ናብ ገዛ ይምለስ። ነቶም ቆልዑ ካብ ሕጂ ብሓባር ክንቐፅል ኣይንኽእልና ካሊእ ፅቡቕ ኣሰልጣኒ ዘለዎ ጅም ተረኺቡ እዩ ናብኡ ክትኸዱ ኢኹም ብምባል ይነግሮም። እንተኾነ ግን ነቶም ቆልዑ እስከ ሕጂ ዝደኸመሎም ንሱ ስለ ዝኾነ ካብኡ ወፃኢ ምስ ካሊእ ምስ ዝኾነ ሰብ ከም ዘይኾኑ ብምንጋር ነቲ ሓሳብ ከይተቐበልዎ ይተርፉ። ቴንግ ድማ ካብዚ ንላዕሊ ትዕግስቲ ከም ዘይብሉ ብምንጋር እቶም ቆልዑ ከም ደስ ዝበሎም ክኾኑ ብምንጋር ነቲ ጉጅለ በቲኑ ናብ ካሊእ ቦታ ይኸይድ። ድሕሪ ዓመታት ቴንግ ናይ ባዕሉ ቢዝነስ ከፊቱ እንዳሰርሐ ይርከብ። እንተኾነ ግን ሕጂ እውን ነቶም ቆልዑ ምሕጋዝ ደው ኣይበለን። ንባዕሉ ብዙሕ ሰሪሑ ካብ ዝረኸባ ገንዘብ ቆልዑ ስለ ዝሕግዝ ጋዜጠኛታት ቃለ መሕትት ንኽገብርሉ ብዙሕ ግዜ ፈቲኖም እዮም። እንተኾነ ግን ቴንግ ኣይተቐበሎምን። እስካ ሕጂ ምስ ሓደ ጋዜጠኛ ቃለ መሕትት ክገብር ኣይከኣለን። ዋላ እኳ ናብ ህዝቢ ቀሪቡ ናይ ፅቡቕ ተግባር ስራሕቱ ምንጋር እንተዘደለየ እኳ ብሕቡእ ግን ኩሎም ክሕግዞም ዝደልዮም ሰባት ምሕጋዝ ቀፂሉ እዩ። ምርኢትና ድማ እንትቕየር ቴንግ ናብ ሓፍቲ ስሙ ኸይዱ እዩ። ናይ ስሙ ሓፍቱ ሕጂ እውን ንብሕታ ትነብር እንትኾነት ስሙ ድማ ኩሉ ግዜ ደብዳቤ ከም ዘቕለኸላ ትነግሮ። ናይ ስሙ ሓፍቱ ሓዊሱ ሰባት ዝፈልጥዎ እቲ ቆልዓ ኣብ ካሊእ ሃገር ኣብ ፅቡቕ ኩነታት ከም ዘሎ እዩ። እንተኾነ ግን ቴንግ ነቶም ደብዳቤ ኣብ ዝፍትሾም ሰዓት ኣብ ኩሉ ዝተቐመጡ ናይ ሓሶት ማህተማት እዮም። ካብኡ ድማ ንምንታይ ብናይ ሓሶት ደብዳቤ ክልእኽ ደልዩን ኣበይ ኩነታት ኣሎ ንምፅራይ ናብቲ ቦታ ዘምፅእ ሰብኣይ ምኻድ ይጅምር።
ኣብዚ ሰዓት ድማ ቅድሚ ሕጂ ኣብቶም እቶም ቆልዑ ዝሰርቁሉ ቦታ ድማ ሓደ መኪና እንዳተሰረቀ ንርኢ። ቴንግ ድማ ሕጂ እውን ኣብዛ ቦታ ስርቂ ምህላዋ ገሪምዎ ነቲ ሰራቂ ከጓዮ ይጅምር። ንዝገርም ነገር ግን ካብ ቁልዕነቱ ጀሚሩ ዝሰርቀላ ዝነበረ ሕጂ እውን እንዳሰረቀ ዝርከብ ማሁ እዩ። ናብ ካሊእ ገጽ ድማ ስሙ ኣብ እግሩ ከቢድ ጉድኣት ስለ ዝበፅሑ ካብ ዓራት እውን ክላዓል ኣይኽእልን። እዚ ኩሉ ዝተፈጠረ ድማ ነቶም ቆልዑ ብካሊእ ሰብ ኢኹም ትስልጡን ኢሉ ካብ ዝብትኖም መዓልቲ ጀሚሩ እዩ። ቴንግ ድማ ብዝሰርሖ ነገር ናይ ጣዕሳ ስምዒት እንዳተሰምዖ ንፅባሒቱ ንስሙ ንምጉምና ይኸይድ። ኣብቲ ዕለት ምሳይ ኣይትቆፅሉን ካብ ዝብሎም ንድሓር ናብ ዝተበድበሉ መሰልጣኒ ከይዶም ነይሮም እዮም። እቲ ኣሰልጣኒ ድማ ከም ዝሓሰበ በዞም ቆልዑ ብዙሕ ገንዘብ ክረክብ ስለ ዘይከኣለ መበረታቲ መድሓኒት ንክጥቀሙ ኣገዲድዎም ነይሩ እዩ። ካብቶም ካልኦት ቆልዑ ስሙ ነቲ መድሓኒት ኣይወስድን ኢሉ ስለ ዝኣበዩ ቀጥቂጦም ሕጂ እግሩን ጉልበቱን ክሰርሕ ኣይኽእልን። ቴንግ ድማ ነዚ መሕዘኒ ታሪክ ድሕሪ ምስምዑ ቀልጢፉ ናብቲ መሰልጠኒ ይኸይድ። ነቲ ኣሰልጣኒ እንዳሃርሞ ኣብ ዘለሉ ሰዓት ኣብቲ ገዛ ናይቲ መሰልጠኒ ደቁ ስለ ዝነበሩ ንቴንግ ናብ መሬት ኣጥቢቖም ይሕዝዎ። ነቶም ቆልዑ መፅየ ኣይጠለፍኽዎምን ወይ ድማ ሰሪኸ ኣይኮንኩን ናባየ ዘምፃእኽዎም በዓልኻ ኢኻ ናብ መሰልጠኒ መፂኻ ብኢድኻ ተረከብካኒ ኣብ ሕጂ በፂሕካ ኣነ ከም በዓለገ ክትቆፅረና ኣይትኽእልን ብምባል ንዑ እውን ይሃርሞ። ካብኡ ድማ ቴንግ ኢዱ ኣዝዩ ጉዳ እስካ ሕጂ ንቃለ መሕተት እምቢ ዝብሎም ዝነበረ ጋዜጠኛታት ሕጂ ከናገሮም ስለ ዘለዎ ናብ ቃለ መሕተት ይኸይድ። ኣብቲ ቃለ መሕተት ድማ መብዛሕትኦም ናይ ጎደና ቆልዑ ኩሉ ሰብ ንባዕሉ ጥቕሚ ከም ዝጥቀመሎም ንጋዜጠኛታት ይናገር። እቲ ሓቂ ንምንጋር ነቶም ቆልዑ ኣነ እውን ነዚ ዕላማ እያ ልዕለዮም ነይረ። ካብኡ ድማ ሓሳበይ ቀይረ ናይ ባሓቂ ፋይተር ገብሮም የወሲነ እንትብል ብዝሓለፈ ታሪኹም ምኽንያት ኣብ ውድድር ክእለዩ በፂሖም እዮም። እቲ ዝነበረ መማረፂ ድማ ንኻሊእ መሰልጠኒ መሃቢ ነይሩ። በዚ ሕዝን መልክዑ ግን ሕጂ ንከሰልጥኖም ዝሃብክዎ መሰልጠኒ ንሓደ ተማሃራየ እግሩ ሰቢሩ ሕጂ ንዕኡ ንምሕካም ሻምፒዮን ንምግባርን ገንዘብ የለኒ እዩ ብምባል ኣብቲ ቃለ መሕተት ተናጊሩ ካብ ብዙሓት ሰባት ገንዘብ ክእክብ ክኢሉ እዩ። ቴንግ ድማ ብቴሌቭዥን ብዝተናገሩ ምኽንያት ስሙ እግሩ ክሕከም ክኢሉ እዩ። ኣብ ቤት ማእሰርቲ ዝርከብ ናብ ማሁ ብምኻድ ኣብ ቀረባ ገጢሙ ከም ዝረትዖ ንዕኡ እውን ከም ዘኽርዖ ቃልኣት ይብሉ እዩ። ድሕሪ 2 ዓመት ድማ ስሙ ሙሉእ ጥዕንኡ ተመሊሱሉ ናብ ግጥም መካየዲ ቦታ ይመጽእ። ቴንግ ተሓቢኡ ሙሉእ ግጥም እንዳተዓዘበ እንትኾን ናይ ስሙ ሓፍቱ እውን ኣብዚ ቦታ ትርከብ። ናይ ስሙ ታሪክ ዝፈልጥዎ መብዛሕትኦም ሰባት እግሩ ዓብዪ ጉድኣት ስለ ዘለዎ ንከይሰዓር ፈሪሖም እዮም። ነኒ ቴንግ ድማ ኣብ ገዛ ተኣኪቦም ነቲ ነገር ብሃንቀውታ እንዳረኣዩ እንትኾኑ ማሁ ድማ ኣብ ቤት ማእሰርቲ ኮይኑ ነቲ ግጥም ብሬድዮ እንዳሰምዐ ይርከብ። ካብኡ ድማ ኣብቲ ግጥም ስሙ እንዳተወቕዐን ሰውነቱ ድማ እንዳተዳኸመ መፅኡ ነይሩ። እቲ ግጥም ክውዳእ 30 ሰከንድ ተቐርዮ ስሙ ብጭካነን ብሓይሊ ውቅዒት ብምውቋሕ ንመጋጠምቱ ክስዕሮ ክኢሉ እዩ። ኣብ መጨረሻ ድማ ስሙ ድሕሪ ብዙሕ ድኻም ሻምፒዮን ይኸውን። ካብኡ ድማ ምስኡ ብዙሕ ፀገም ዘሕለፈ ናይ መፍትሒ ሰዓት እንዳበፅሐ እዩ። ፊልምና ድማ ኣብዚ ትውዳእ።